ኦኬ፣ ኩላትኩም እንቋዕ ደሓን መጻኹም። እዚ ዝደሎ ቁጽሪ ካብቲ ብቐዳማይ ዝነበርናዮ ዝፍለ እዩ። ስለዚ እቶም ሓደሽቲ ዝመጻኹም እንቋዕ ደሓን መጻኹም። ዕላማ ናይዚ ሒዝናዮ ዘለና መደባት እንታይ እዩ? ነቲ ሕብረተሰብ ምስ ዝህሉ ኩነታት ናይ ኮሮና ቫይረስ፣ ብደይ ብኡ ከዓ ብዘይ ናይ ኮሮና ቫይረስ ከዓ እቲ ብድሆታት ናይ ቋንቋ ኣብ ደለናዮ ዓዲ ነቲ መባእታዊ ዝኾነ ናይ ጥዕናዊ ሓበሬታ ይጎድለና ኢልና ስለ ንኣምን፣ ካብቲ ብመቕርብና፣ ብፈተውትና፣ ብኣዕሩኽትና ዝሕተተና ሕቶ መሰረት ብምግባር፣ ነዚ ኣብ ክንዲ ንውልቀ ሰባት ክንምልስ ግዜ ነባኽኖ፣ ኣትሊስት 6 ሰዓት ኣብ ሰሙን ኣለኒ፣ ብዘይ ዝኾነ ዕቃበታት ንሰባት ሕቶታት፣ ውልቃዊ ዝኾነ ሕቶታት ዝምልሰሉ። እቲ ሰዓታት ኣብቲ ናይ ፌስቡክ ፔጅ ኣሎ። እዚ ግን ብጥርኑፍ ብጣዕሚ ብዙሓት ሕቶታት ካብ ዝደጋገሙ ብመልክዕ ቅድመ ተኸተል ብብዝሖም፣ ካልእ ዘይኮነ ብብዝሖም ቅድመ ተኸተል ጌርና ሰሪዕና ኢና ንዳልዎ ዘለና። So ከምዚ ሲሪየስስ ከምዚ ሰዓት 8:30 9 ረቡዕ ረቡዕ እንዳመፀና ንገብሮ እዩ። እዚ ንውልቀ ሰባት ኢሚዲየትሊ ደይ ክጠቕመኩም ይኽእል ይኸውን። ኢሚዲየትሊ ባዕልኩም ቀጥታ ደየድልየኩም ክኸውን ይኽእል። ርግፀኛ እየ ንስኻትኩም ብዛዕባ እዚ ምፍላጥኩም ግን ወይ ወለዲ ትኾኑ ወይ መፃመድቲ ህልውኹም ወይ ቤተሰብ ህልውኹም፣ ንበይንና ስለ ዘይነብር ከም ሶሻብል ሕብረተሰብ ናይ ግድን ብዛዕባ እዚ ምፍላጥ ኩሉ ግዜ ምምልላእ እዩ ዝኸውን። So ራእይ ናይዚ ፕሮግራም ምምልላእ ናይ ምድግጋፍ ስፒሪት ክህሉ። ኣብዚ ከም ሳይንቲስት ኣነን ከምኡ ካልኦት ክኢላታትን ሜዲካል ዶክተርስ፣ ነርስስ፣ ፋርማሲስት፣ ደንቲስትሪ ተምሃሮ፣ ካልእ ደንቲስት እውን ክመፁ ቁሩብ ሰዓታቶም ደይተፃመደሎም፣ ኮታስ ይኽእል እየ ቁሩብ ድሕረ ባይታ ኣለኒ ዝበለ ካብ ሕብረተሰብ መፂኡ ርእይቱ ክህበሉ ዝኽእል ሰብ ከዓ ሕቶ ዘለዎ ክንምልሰሉ ንኽእል ሜላ እዩ።